መንፈስ ቅዱስ ኣሐድ ኣምላኽ ኣሜን። ሰላም እግዚአብሔር ይብዛልኩም። ናይ ዘይደለርውን ተኸታተልቲ ከም ሓደርኩም ኣነ እግዚአብሔር ይመስገን ድሓን እየ። ከምዚ ኣነ ድሓን ዘለኹ ድሓን ክፍልተ ሳይገበር ኩራተይ ሎሚ ከምቲ ልምድ መንፈሳዊ ትሕዝቶ ሒዘ መፅእ ኣለኹ። ኩሉ ግዜ መንፈሳዊ ትሕዝቶ ሒዘ ትመፅእ ክቡራት ኣሕዋተይ እና ሰናይ ምክትታል ድምፀይ ከዓነ ብጣዕሚ ቀኒሰ ኣለኹ ኣብ ጥቃይ ስለ ዘሎ ማለት እዩ። ሰናይ ምክትታል ሸር ሰብስክራይብ ነበርኩም ኣታብዕኒ ምትብዓኩም ኣይፈለኒ። ናብ ትሕዝቶ ሕያዋይ ቋሳ እተን ኣባጊዕ ወፈራይ ንስኻትኩም ሰብእኩም ኣነ ከዓ ኣምላክኩም እየ ይብል እግዚአብሔር ኣምላክ። ሕዝቅኤል ምዕራፍ 34:31 ከምዚ ዝብል ቃል እግዚአብሔር ከዓ መፀኒ ኣታ ወዲ ሰብ ኣብቶም ጓሶት እስራኤል ነቶም ጓሶት ትንበየሎም እግዚአብሔር ኣምላክ ከምዚ ይብል ኣሎ ኢልካ እውን ንገሮም ነቶም ንርእሶም ጥራይ ዝጓስዩ ጓሶት እስራኤል ወይድኦም እቶም ጓሶት ነቲ ኣባጊዕ ዳኣይ ኣይኮኑን ዝጓስዩ ነቲ ስብሕ ዝበልዖ ጸምሪ ትክደን ነቲ ዝሰብሐ ተሓሮ ነቲ መጓሰ ግና ኣይተኣልዮን ንዝሓመቐ ኣይበርትዖኩምን ንዝሓመመ ኣይፈወስኩምን ንተሰበርቲ ኣይጸገንኩምን ንተባረረት ኣይመለስኩምን ንዝጠፍአት ኣይደለኩምዎን ብሓይሊ በትርን ደኣ ገዛኩውን ጓሳ ስለ ዘይነበረን ፋሕ በላ ንኩሎም ኣራዊት መሮር ከዓ በልዖ ኮነ ፋሕ እውን በለ ኣባጊዕ ኣብ ኩሉ ኣክራንን ኣብ ኩሉ ነነዋሕቲ ኩሩባታትን ተባሪረን ኣብ ኩሉ ዝባን ምድሪ ፋሕ በላ ግድን ዝገብራ ዝደልያን ከዓ የብልወን። ስለዚ ኣቶም ጓሶት ቃል እግዚአብሔር ሰምዑ ኣነ ሕያው እየ ይብል እግዚአብሔር ኣምላክ። ኣባጊዕ ተዘሪፈን ኣባጊዐይ ከዓ ንኩሎም ኣራዊት መሮር በላዒ ኮይነን እቶም ጓሶት ኣይነበሩን ጓሶተይ ግዳ ኣባጊዕ እቶም ጓሶት ንርእሶም ጓሰዩ እምበር ንኣባጊዐይስ ኣይጓሰይዎምን እዮም እሞ ስለዚ እቶም ጓሶት ቃል እግዚአብሔር ስምዑ እግዚአብሔር ኣምላክ እኒሆ ኣብቶም ጓሶት ኣጥልቅ ኣለኹ ኣባጊዐይ ከዓ ካብ ኢዶም ክደልዮ እየ። እቶም ጓሶት መሊሶም ንርእሶም ከይጓሰዩስ ጎስነት ኣባጊዕ ክሕድግዎም እየ ድሕሪዚ ቀለቦም ከይኮኑ ድማ ካብ ኣፎም ክምዝዕን እየ ይብል ኣሎ። ስለዚ እግዚአብሔር ኣምላክ ከምዚ ይብል ኣሎ እኒሆኩ ኣነ ባዕለይ ኣነ ነተን ኣባጊዐይ ከኣልየንን ክደልየንን እየ ከምቲ ጓሳ በቲተን መጓሲኦ ፋሕ ዘበለላ መዓልቲ ኣብ ማእከል ኣባጊዕ ጸኒሑ ዝደልየን ከምኡ ድማ ኣነ ንኣባጊዐይ ክደልየን ካብ ኩሉ እቲ ብመዓልቲ ደበናን ጸልማትን ፋሕ ኢለንዑ ዝነበራ ቦታ ከዓ ከነግፈን እየ። ካብ ህዝብታት ከውፀን ካብ ሃገራት ክእክበን ናብ ሃገርን ድማ ከመልሰን ኣብ ኣክራን እስራኤል ኣብ ጥቃ ወሓይቲ መስኖ ኣብቲ ሰብ ዝነበረላ ኩሉ ቦታ ተሃገር ክጓስየን እየ። ኣብ ልሙዕ መጓሰ ከውፍረን እየ ደንባታት ከዓ ከምቲ ነዋሕቲ ኣክራን እስራኤል ክኸውን እዩ። ኣብቲ ኣብ ጽቡቕ ደንባ ክድቅሳ ኣብ ስቡሕ መዋፈሪ ኣብ ኣክራን እስራኤል ክጓስየን እየ። ኣነ ባዕለይ ንኣባጊዐይ ከወፍረን ባዕለይ ድማ ከሰፍረን እየ ይብል እግዚአብሔር ኣምላክ። ዝጠፍአት ክደሊ ዝተባረረት ክምልሳ ተሰበረት ከዘነና ዝሓመቀት ከዓ ከጽንዓ ነታ ዝሰብሐት ዝበርትዐትን ግን ከጥፍኣ ብፍርዲ እውን ክጓስየን እየ። እግዚአብሔር ኣምላክ ከምዚ ይብል ኣሎ እተን ኣባጊዕ እኒሆ ኣነ ኣብ መንጎ በጊዕ መጓሰ ደውዓልን ዳቤራን ክፈርድ እየ።
ነቲ ካብ መዋዕሊኩም ተርፋ በኣጋርኩም ተገጽዋስ ኣብቲ ልሙዕ ሸኻ መዋዓልዶ ውሒድኩም እዩ። ነቲ ዝተረፈ ማይ በኣጋርኩም እትዘርግዎ እቲ ጽሩይ ማይ ምስታይዶ ውሒድኩም እዩ። እተን ኣባጊዕ እቲ በኣጋርኩም እተረገጸዶ ከብልዓ እቲ ኣእጋርኩም ዝዘረጎ ክሰትያ እየን። ስለዚ እግዚአብሔር ኣምላክ ከምዚ ይብል ኣሎ ኢሉ እኒሆ ኣነ ባዕለይ ኣብ መንጎተን ስቡሓት ኣባጊዕ እተን ዓይባራ ኣባጊዕን ክፈርድ እየ። ንኩለን እተን ዝሓመቓ ዘበላኩ ክሻዕ ዝጓጎማ ፋሕ እተበላውን ብጎደንእን ብመንከብን ስለ ዝጓንጸክዎን ብቅርነትኩም ድማ ስለ ዝወግእኩምዎን ስለዚ ኣነ ነባጊዐይ ድሕሪዚ ንዝሞት ከይወፍያ ከድሕነን ኣብ መንጎ ባጊዕን በጊዕ ከዓ ክፈርድ እዩ። ኣነ ከዓ ጓሳይ ሓደ ጓሳ ዳዊት ባርያይ ከተንስአለን እየ። ንሱ ክጓስየን ጓሳይን ድማ ክኸውን እዩ። ኣነ እግዚአብሔር ኣምላክ ክኸውን እየ። ዳዊት ባርያይ ኣብ ማእከሎም መስፍን ክኸውን እዩ። ኣነ እግዚአብሔር ተዛሪበ ኣለኹም። ኣነ ምሳታተን ክዳን ሰላም ክኣቱ ንክፉኣት ኣራዊት ካብ ሃገር ከጥፍኦም እየ። ንሳተን ከዓ ኣብ በረኻ ሃዲአን ክነብራ ኣብ ደርበውን ክርቅሳ እየን። ኣነ ከዓ ንኣተን ነቲ ኣብ ዙርያ ከርባይ ዘሎ ቦታ ንበረከት ክገብሮም እየ። ዝናብ ብግዚኡ ክወርድ እዩ። ዝናብ በረከት እውን ክኸውን እዩ። ኦም መሮር ፍረኡ ክፈሪ እዩ። ምድሪ እውን ብቆልዓ ክትህብ እያ። ኣብ ሃገሮም ከዓ ሃዲኦም ክነብሩ እዮም። ኣነ ሰንሰለት ኣልዕቶም ምስ ሰበርኩ ካብ ኢድቶም ባርስ ዝገበርዎም ዓመስ ኣናገፍክዎም ሻዑ ኣነ እግዚአብሔር ምዃነይ ክፈልጡ እዮም። ድሕሪዚ ዘመን ህዝብታት ኣይክከውንን እዮም። ኣራዊት ምድሪ ከዓ ኣይክበልዑኩምን እዮም። እረ ሃዲኦም ክነብሩ እዮም። ዘፍርሖም የልቦን። እተን ኣባጊዕ ማዋፈረይ ንስካትኩም ሰብ ኢኹም ኣነ ከዓ ኣምላክኩም እየ ይብል እግዚአብሔር ኣምላክ። ትንቢተ ሕዝቅኤል። ኣሜን። ብሓቂ ቃል ሕይወት ይስምዐና። ስለ ቃል ናይ ቃል ባለቤት እግዚአብሔር ኣምላክ ዝከበረን ዝተመስገነን ይኹን። እዚ ቃል ዝዛረብ ዘሎ ስለ ኣባጊዕ ዘይኮነስ ስለና ስለ ኩሉ ህዝቢ ማለት እዩ። እና በኣባጊዕ ምሳሌ ገይሩ ይዛረብ ኣሎ ማለት እዩ። እና እዚ ግን ንዓና ዝገልፅ ንደቂ ሰባት ኩሉ ግዜ ሓደ ጓሳ ኣባጊዕ ክሕሉ እናሃለወስ ብኣገባብ እንተዘይሓልይወን ንኣራዊት ከም ዝኮና ከምህረና ስለ ዝደለ እንስሳ ገይሩ የምህረና ኣሎ እምበር ንዓና እዩ ማለት እዩ። እና ስለ ቃሉ ናይ ቃል ባለቤት እግዚአብሔር ኣምላክ ዝከበረን ዝተመስገነን ይኹን። ነፃነት ዝኮነ በኣፍ ከነላ እግዚአብሔር መልሻለ እግዚአብሔር ወላወላ ድንግል ኣለመስቀለ ክቡር አሜን አሜን።